ኤርትራዊት ዋዕሮ፣ ኣደ ስድራ መምህር ተመክሮ፣ ውቅብቲ ፍጥረት ጽላል ዳዕሮ። ሻውል፣ ኣደ ኩሉያ ኣደ ስድራ፣ ዓንጋሊት ድኻታት ማሕበራዊ ናብራ፣ ሰፈር ጀጋኑ መበቆል ኣስመራ። ኣቤት ሳዕስዒትና ተቖጢዑ፣ ጓና ኣትይዎ ተጸጊዑ፣ ተርታ ዘይሓዘ ዘይመስርዑ፣ ዘይባህሉ ለቢሱ ዘይመልክዑ። ባህሊ። እወ፣ ወርቃዊ ባህሊ፣ ሓወይ ሓፍተይ ዝብል ንጽጉም ዝሓሊ፣ ረዚን ታሪኽ ኣይኣርግ ኣይበሊ። ኣየወ፣ ዝናርን ጽንዓትን ዝኸበቦ ውሽጣዊ እምነት ስኒ ምንካስ ሓቦ። ነጊርዎም ነይሩ ብኣግኡ፣ እንተሰምዑ ብሕጊ እንተተገዝኡ። ንሳቶም ግን ንምኽሩ ዕሸም ኢሎም ከዘንግዑ፣ ሃታ ሃታ ኢሎም ክጣልዑ። ጸወታ መሪጾም ጸወታ ቆልዑ፣ ጥረራ ጀሚሮም ዘይናቶም ክበልዑ። ሽዑ፣ እወ ሽዑ፣ ኣስጊድዎም ሽደናይ፣ ኣፍሪምዎም ኣምበላይ፣ ግርም ገይሩ ቀጺዑ። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ሓደ ጋሻ እየ ሒዘልኩም መጽየ ዘለኹ። ጋሻና ገጣሚ ርእሶም ኪዳነ እዩ። ርእሶም ኪዳነ ን17 ዓመት ኣብ ግጥሚ ዝጸንሐ ሞያዊ እዩ። ራእሲ፣ ተዓዘብትና ካባኻ ካብ ሞያዊ ብዙሕ ነገር ክሰምዑ እዮም ዝጽበዩና ዘለዉ። ድሉው ኣለኻ ዲኻ? ድሉው። እዋ። ሕራይ፣ ገጣሚ ርእሶም ኪዳነ፣ ተኸታተልቲ ሲነማ ሰመረ እጽበዩኻ እዮም ዘለዉ። ብዙሕ ነገር ከተዕልሎምን፣ ከምዚ ክብሎ ዝጸናሕኩ ዝተፈላለየ ምስ ዋዛ፣ ምስ ቁም ነገር፣ ከምኡ ኸኣ ምስ ዝተፈላለየ ማሕበራውን ታሪኻውን ግጥምታት ከተዕልሎም። ብመጀመርያ ግን ቅድሚ ናብዚ ምእታውና፣ ራእሲ እስከ ብድሕረ ባይታኻ ዶ ክንጅምር? ራእሲ፣ ኣበይ ዓብዩ? ኣበይ ኢኻ ተወሊድካ? ኣተዓባብያኻ ኸ እንታይ ይመስል? እስከ ንተዓዘብትና ገለ መእተዊ። የቐንየለይ ሒናብ። ፈለማ ንዓኹም እየ ከመስግን። ግዜኹም ሰዊእኩም ነዚ ንኡስ ዓቕሚ ምስ ዝፍትውን ክቡርን ህዝቢ ከተላልዩኒ፣ ከተፋልጡኒ ዝመደብኩሞ መደብ ኣዝየ፣ ኣዝየ የመስግነኩም። ንዓኹምን ስድራ ቤትኩም ከኣ ጥዕና ሰላምን ክኾነልኩም እምነ ማለት እየ። እዚ ዝበልካዮ ሕቶ ከኣ ነዚ ህዝቢ ኤርትራ ዘይኮነ ይኹን ኣብ ጎኑ ኣለኹ። ዋዛ ጥራይ ዘይኮነ ቁም ነገር ከስንቖ እየ። ቅሰነለይ ክብለካ ደሊ። በል እስከ ቅድሚ ናብቲ ዝተፈላለየ ምስ ግጥሚ ዝተኣሳሰር ትሕዝቶታት ምእታውና፣ ንእሽቶ መትሓዚ መታን ክኾነና ንተዓዘብትና፣ ምስ ድሕረ ባይታኻ እስከ ኣላልየና። ርእሶም ኣበዩ ተወሊዱ ዓብዩ? ሕራይ፣ ድሕረ ባይታይ ተኾይኑ፣ ርእሶም ኪዳነ እየ ዝበሃል። ካብ ሓረስቶት ስድራ ቤት እየ ተወሊደ። ካብ ኣቦይ ኪዳነ ሃይለ፣ ካብ ኣደይ ክብረት ገብረመድህን፣ ኣብ 1970 ኣብ ደፈረ፣ ኣብ ንኡስ ዞባ ሰረጀቓ ተወሊደ። ዕድመይ ንእሱ ከምቲ ኩሉ ከባቢ ብጉስነትን ማሕረስን ዝናበር ኮይነ ዓብየ። ነስመራ መጽየ ምስ ኣሕዋተይ እናተምሃርኩ ትምህርቲ ኣዝየ ፈትዎ ስለ ዝነበርኩ ስራሕ እናሰራሕኩ ይቕመጥ ነይረ። ብድሕሪ እዚ፣ 91 ወጽየ ተጣይሰ፣ ብሕማም ምኽንያት ተጣይሰ ወጽየ። ሕራይ፣ ራእሲ ኣብ ደፈረ ዝበሃል ዓዲ ተወሊድካ ከም ዝዓበኻ ኢኻ ከተዕለና ጸኒሕካ። ኣብቲ ከባቢ እስከ ኣተዓባብያኻ እንታይ ይመስል? እንታይ እንዳተዓዘብካ፣ እንታይ እንዳረኣኻ ኢኻ ዓቢኻ? ምናልባት ናብ ሰሜናዊ ባሕሪ፣ ኣብ በዓል ፍልፍል ገለ እውን ትንቀሳቐስ ትነብር እሞ፣ ህዝባዊ ሓይልታት እውን ኣብቲ ከባቢ ብብዝሒ ዝንቀሳቐስሉ ዝነበሩ ቦታ እዩ። ገለ ብህፃንካ ከለኻ ትዝክሮ ነገር ህልወካ ዶ? ኣሎ። ኣብ 1977 ከም ዝበልካዮ፣ ህዝባዊ ግንባር ሰብ ክነቅሕ ክመሃር ዝጸንሐ ካብ ጭርሑ እዩ። እዚ መሃይምነት ክጠፍእ ዝገብሮ ዝነበረ ኣብ 77 ህዝባዊ ግንባር፣ ህዝቢ ኤርትራ በቲ ጎኒ ጎኒ እውን ባህሊ ከዕንብብ ይጽዕር ስለ ዝነበረ፣ ንሕና እውን ንኣሽቱ ኮይና ቀያሕቲ ዕምባባ ከላሽን ብዒቃ እናሰርሐ በዓል ትሪንዳድ፣ ሚካኤለ፣ ካልኦት እናኾስኮሱና፣ ኩሉ ነገራት ዘይርሳዕ ጠብላሕታ ብመዛሙር ኢና ንህነጽ ነይርና። እቲ መዛሙር እቲ ናይ ብሓቂ ኣብ ደምካ ዝኣቱ መዛሙር፣ ገና ካብ ኣእምሮኻ ዘይሃስስ ኣዝዩ፣ ኣዝዩ ስጋብ ሕጂ ዝብል እዩ። ብርጌድ በጦሎኒ ሓይሊ ጋንታ መስርዕ ዝብል ሕጂ ዝነበረ ሽዑ፣ ንሶም እቶም ተጋደልቲ ክደርፍዎ ከለዉ፣ እስኻ ኸኣ ብጽሞና ትከታተል። ብርጌድ በጦሎኒ ሓይሊ ጋንታ መስርዕ፣ ኲናት ተኻፊለን ዓወተን ዘኹርዕ፣ ሰሊበን መጻ ታንክታት መዳፍዕ፣ ህዝብና ይጽናዕ ሰውራና ይደንፍዕ። እዚ ሰማያዊት ዝብል ኩሉ እቲ መዛሙር ዝነበረ ናይ ህዝባዊ ግንባር፣ እዚ እዩ ኸኣ ናጽነት ኣምጺኡ። እዚ እዩ ኸኣ ሓይሊ ኮይንዎ ንህዝቢ ኤርትራ። ራእሲ፣ ኣብዚ ግዜ እዚ ወዲ ክንደይ ዓመት ኔርካ ማለት እዩ? ወዲ 10 ነይረ። ሽዑ ኣብዛ ዝበልካያ ሕዳብ ናይ ብሓቂ ጽቡቕ ኢኻ ዘኪርካኒ። ህዝባዊ ሓይልታት፣ እወ፣ ህዝባዊ ሓይልታት ናይ ብሓቂ ንዕኦም ገዲፎም ንዓኻ እዮም ኩሉ ነገራት ዝገብሩ። ካብ ብዊና ዝመጸ፣ ካብ ፍልፍል ዝመጸ ኣራንሺ ኹን ተምሪ ኹን ገዛና ናይ ህዝባዊ ሓይልታት ስለ ዝነበረ፣ ኩሉ ህዝባዊ ግንባር ብዓቢኡ ኣብኡ እዩ ነይሩ። ገዛና እውን ሓፋሽ ውድባት ስለ ዝነበሩ ኩሉ ነገር ጠብላሕታ ኣለኒ። ስለዚ ኣይርስዖምን እየ እዚኦም። ምኽንያቱ ኮስኮስቲ እዮም፣ ኣቦታት እዮም። ገና ንድሕሪት እየ ዝምለስ። ስለዚ 77 ኣነ ንእሽተይ ከለኹ ኩሉ ነገር ዝዝክሮ እየ። ክቃለሱ ከለዉ፣ ክጨራረቑ ከለዉ እቶም ሓይልታት ንዓኻ ዓቢ ተመስጦ ገብሩልካ። ስለዚ ካብኡ ዝመጸ ጽልዋ ክኸውን ይኽእል እቲ ኩሉ ነገራት። ኣነ እውን ኣብ ጎኒ ኮይነ ክመሃር መዛሙር ኩሉ እየ ዝፈልጦ ነይረ ሽዑ። ወላ ሕጂ እውን ኣይረሳዕኩዎን እቲ መዛሙር። ክንዝክሮም ንስዉኣት ብጾት ህይወቶም ዘሕለፉ ብጅግንነት ዝብል ዝነበረ ኩሉ መዛሙር ኣብ ደመይ ኣሎ። ራእሲ፣ ብቐዳማይ ንዕለሉ ኣብ ዝነበርና ግዜ፣ ኣቦይ እውን ኣቦይ ኪዳነ ምስ ሓፋሽ ውድባት እዩ ነይሩ። ገለ ኢልካ ኣዕሊልካኒ ነይርካ እሞ፣ እስከ ኣብኡ ሽዑ እንታይ ትዝክር? እቲ ጽልዋታት ከ ናይ ወላዲ ጽልዋ ከ እንታይ ነይሩ? ብኸመይ ኢኻ ነቦኻ ትዝክሮም? ተራ ናይ ኣቦይ ክዝክር ተኾይነ፣ ሓፋሽ ወደብ እንቃሕ ተዓጠቅ ክብል ከሎ ህዝባዊ ግንባር ኣብ ጎንና ኮይኑ፣ እቲ ቀያሕቲ ዕምባባ ከለና ማለት እዩ። ንሕና ንኣሽቱ ኮይና ተመሊስና። እቶም ዕብይ ዕብይ ዝበሉ ግን ንሳሕል እዮም ወሪዶም። ኣቦይ ግን ምሸት ምሸት ኣብ ጎኒ በዓል ትሪንዳድ ኮይኑ ክመሃር ኣለዎ ሰብ፣ ህዝባዊ ግንባር ንቕሓት እዩ ዝደሊ ይብል ነይሩ። ኩሉ ነገራት ናይ ኣቦይ እንድሕር ደኣ ዝዝከር ኮይኑ፣ ኩሉ እቲ ከባቢ ስለ ዝፈልጦ ኣነ እውን፣ ኣዝዩ ብጸላኢ ይህደን ስለ ዝነበረ፣ ሓፋሽ ውድባት ጥራይ ዘይኮነ ከዓ ኩሉ ኮስኳሲ ኣማእዛኒ ሰብ እዩ ነይሩ። ስለዚ ጽልዋ ናቱ እውን ክኸውን ይኽእል እዩ። ኣነ ብዘይቀልዓለም ክዘረብ ተኾይነ ኣቦይ ኩሉ እዩ ነይሩ። ቃሉ ህዝባዊ ግንባር ናጽነት ክመጽእ ጥራይ እዩ ነይሩ። እቲ ሕልሙ ናጽነት ከኣ ኣምጺኡ። ስለዚ ተራ ናይ ኣቦይ እንድሕር ክነግረካ ኮይነ፣ ኣብ ዝኾነ ይኹን፣ ዋላ እውን ድሕሪ ናጽነት፣ ሕጂ ብህይወት የለን። ድሕሪ ናጽነት ወራር ወያነ ምስ ኣጋጠመና፣ ንሕና ንጥዕንኡ ክኸውን ሓንቲ ላም ምስ ምራኻ ምስ ሃብናዮ፣ ወራር ወያነ ወፈያ ምስ መጸ፣ ሃገረይ ስልማተይ ዝብል ነበረ እዋን፣ ኣቦይ ነዛ ላም ምስ ምራኻ ይወፊዋ። ስለዚ እዚ እወ ውፉይ ኣቦ እዩ ነይሩ። ውፉይ ኣቦ እዩ ነይሩ። እዚ ንህዝባዊ ግንባር ንህዝቢ ኤርትራ ዓብይዎ ኣይኮነን። ግን እቲ በታ ዓቕሙ ወርሒ ተጠቕመላን ነታ ታሽሙ ወፊዋ። ኣነ ኸዓ ብኽብሪ እዚኣ ጥምታ ማለት እዩ። ራእሲ፣ ኣብ 1977 ብዙሕ ነገራት እየ ዝዕዘብ ነይረ ዲኻ ክትብለኒ ጸኒሕካ። ሕጂ ብድሕሪኡ ኸኣ እንዳጎበዝካ ኢኻ ክትከይድ። እሞ ተሰለፍካ ዶ ኣብ ህዝባዊ ሓይልታት ወይ ህዝባዊ ግንባር? ከመይ እዩ እቲ ድሒሩ ዝስዕብ ታሪኽ? ህዝባዊ ግንባር ሽዑ ኣይወጻእኩን። ኣነ ኣብዚ መወዳእታ እየ ወጽየ። ግን እቲ ስምዒት፣ እቲ ሃገራውነት ኣብ ቦትኡ ኣሎ። ኣይቀየርክዎን። እቲ ዝኮስኮስኒ ይረኣየኒ። እቲ ጅግንነቶም፣ ሓድነቶም፣ ኩሉ ነገር ኣብ ውሽጠይ ስለ ዝነበረ፣ ኣነ ብዘይቀልዓለም ከምኡ ስለ ዝተደረግኩ እየ ድምፂ ሓፋሽ ካብ 79 ክንጅምር ከላ ስጋብ ዕለተ ናጽነት ካብ ጸላኢ ተሓቢአ ሰምዓ ነይረ። ኣብ መበል 40 ዓመት እውን ዕዱም ኮይነ ብኽብሪ ኣትየዮ። ሕጂ ንዓይ ኣብ ሚኒስትሪ ዜና መበል 40 ዓመት ዝነበረሉ፣ እወ፣ ክቡራት ሚኒስትሪ ዜና ሓለፍቲ ዓዲሞም ኣብኡ ኣሳቲፎምኒ። ኣነ ኸዓ ንህዝቢ ኤርትራ ብኽብሪ ጥምቶ ማለት እዩ። ራእሲ፣ ግጥምታትካ ኣበይ ኢኻ ተንጸባርቖም? ማለት ኣበይ ኢኻ ትዝርግሖም? ኣነ እኳ ገለ ገለ ሰሚዐ ኣለኹ ኣብ ቴሌቪዥን፣ ኣብ ሬድዮ እሞ፣ እስከ ባዕልኻ ኸኣ ኣዕለና። ክንደይ ዝኾኑ ግጥምታት ኢኻ ወይ ድማ ንክንደይ ዓመታት ኢኻ ኣብ ሜድያ ነጢፍካ? እወ፣ ንድምፂ ሓፋሽ ብዙሕ ግዜ እንዲ ድምፂ ሓፋሽ ስራሓና ፅሕፈና ነይረ። ኣቋሪፆም ኣይፈልጥን እየ። ን17 ዓመት ኣብ ጎና ኣለኹ። ግን ሕጂ ግርም ትብል ግን ባህ ዝበለኒ፣ ሕጂ ግርም ኣደ ምስ ደቃ፣ ሕጂ ግርም ኣደ ተሓቋቒፋ ምስ ደቃ፣ ሕጂ ግርም ፀሓይና በሪቓ፣ ሕጂ ግርም ሰርቢ ዝናብ ዘኒቡ ዓመታት ስለ ዝተፈላለየ ስድራ ኣኻኺቡ ዝብል ኣዝዩ ተሰኒዱ ኣሎ ኣብቲ ደሓን ምስኦም ስለ ዘሎ፣ ባህ ዝብል ኣብ ስነዳ ስለ ዘሎ ክጠቕሶ ይደልን እየ። ወዓልቱን ሰነቱን ስለ ዘለዉ ንዕኦም እየ ዘመስግን ማለት እየ። ኣብ መካናይዝድ 74 ተመዲበ ሰሪሐ፣ ሰሪሐ እኳ ይብልኒ ንእሽተይ ኣበርክቶ ገይረ ማለት እዩ። እዚ ኸዓ ድሕሪኡ ተጣይሰ ኣብ ህዝባዊ ሰራዊት እየ ዘለኹ ሕጂ። ከም ኩሉ ኤርትራዊ ኸዓ ሃገር ትጠልቦ ከቲተ ምስ ኣሕዋተይ ኣለኹ ማለት እዩ። እስከ ናብ ግጥሚ ኸዓ ከእትወካ። ብቐዳማይ ንዕለሉ ኣብ ዝነበርና ኣጋጣሚ ኣብ 1993 ሓንቲ ግጥሚ ገጢምካ ነርካ መስለኒ። እስከ ናብኣ ኣእትወና። ናይ ብሓቂ ኢኻ ሕጂ ጽቡቕ ኣሳጊርካኒ። ኣነ ንግጥሚ ቦታ ሂበ ይፈልጥኒ። ምስቲ ዋላ እኳ ሃገራዊ ስምዒት ይሃልወኒ፣ ዋላ እኳ ከም ኤርትራዊ ዝሕበነሉ እንተኾንኩ፣ ኣብ ጽሑፍ እየ ነይረ። ናብ ድምፂ ሓፋሽ፣ መድረኽ ሰማዕቲ፣ ናብ ጋዜጣ ሓዳስ ኤርትራ እናጸሓፍኩ እየ ጸኒሐ። ድሓር ግን ገለ ነገር ዝድርኸካ ነገር ኣሎ። ምኽንያቱ ምትህባዕ ናይቲ ህዝቢ ምስ ርኣኹ፣ ኣጆኻ ዝብል መንፈስካ ዘበራብር፣ ብፍላይ ምቕሉላት ጋዜጠኛታት ኣጆኻ ክትዓቢ ትኽእል ኢኻ፣ ጸሓፍ ዝብል ቀጻሊ ምስ ሃቡኒ፣ ኣነ ስጋብ ሕጂ ን17 ዓመት ከየባተኹ እየ ኣብ ጎኖም ኣለኹ። ኣብ 2006 እውን ራእሲ፣ እስከ ባዕልኻ ክተዘክረና ኢኻ፣ ሓንቲ ግጥሚ ግን ነይራትካ። ኣበየናይ ኣጋጣሚ ኢኻ ገጢምካያ? እታ ግጥሚ ኸ እንታይ እዩ ትሕዝቶኣ ነይሩ? ኣብ 2006 ብምኽንያት ረዚን ዕለት 24 ጉንበት ነብዕሎ ኣብ ቦታና ኣሎ። በዚ ኣጋጣሚ ማሕበር ቤላ ሮባ መደበር ንዓይ ዝገበረለይ ኣኽብሮትን ምትብባዕን ክርስዖ ኣይደልን እየ ማለት እዩ። ነፍሲ ወከፍ ኣብቲ ዕለት መብጽዓ ይግበር እዩ። መብጽዓ እናተገብረ ከሎ፣ እስኻ እውን ንእሽተይ ዓቕሚ ክተበርክት ኣለካ። በሉ ንዓመታ ሓንቲ ንእሽተይ ግጥሚ ከስምዓኩም ኢለ፣ እታ ዓመት ምስ ኣኸለት መጽያ። ኣብኡ ብዙሕ ምትብባዕ ተገይሩለይ። ብድሕሪ እዚ ኣባል ኒውስሪም ጋዜጠኛ ጌታቸው ኣስፍሃ ዘይርስዖ፣ እስካብ ሕጂ እውን ኣብ ጎነይ ኮይኑ፣ ነታ ጽሕፍቲ ምስ ወሰዳ ናብ ሚኒስትሪ ዜና የምጽዋ። ሚኒስትሪ ዜና ኸዓ በዚ ኣጋጣሚ ኢሳቕ መሓሪ ኣዝየ ዘመስግኖ፣ ተቐቢሉ ብዘይ ገለ ምኽንያት ክትምላእ ከም ዘለዎ ገይሩ፣ ሽዑ ካሜራማን ተኸለ ደበሳይ እዩ ጸኒሕኒ። ምናልባት፣ ሓዲስቲ ኩሉ ግዜ ብ ካሜራ ብሬን ፒኬ ትመስል ቁሩብ ክደናገር ይኽእል እዩ ሰብ። እወ፣ ክደናገር ይኽእል እዩ። ዋላ እውን ገለ ምልክት ከምጽእ ይኽእል እዩ። ወረቐት ኣምጽእ ይብለኒ እሞ፣ ደሓን ፈትነኒ። ኣብ ከምኡ ሓደ ክልተ ናይ ፍቕሪ ማለት እዩ ንብል፣ ኖ፣ በል ኣብኡ ኮነ ፈትነኒ ምስ በልክዎ፣ እታ ህዝበይ ትብል ኣብኡ ኮነ ምስ ወዳእኽዋ፣ ብርዐይ ኣልዒለ ንቕያኹም ትንክፍ ምስ ዘብሎ፣ ዓቕሚ ይሓጽረኒ ይስእና ከኣሎ፣ ንሞያኹም ዝዳረግ ኩሉ ከመይ ኢለ መቓናት ክረኽበሉ? እወ፣ ዓቕሚ ድርተኒ ታሪኽኩም ክዝርዝር፣ መፍትሒ ይረኽበሉ ነቲ ናትኩም ምስጢር፣ መዳርግቲ ኣልቦ እዩ ጉዳም መስተንክር። ብዘይ ኣፈላላይ ኣብ ሓደ ትምሕሉ፣ ኣብ ሕቑፊ ባንዴራ ብሓባር ትዘሉ፣ ብሓጎስ ትዘሉ ትድብሉ፣ ምስጢርኩም ጠፊኡኒ ንገሩኒ በሉ ትብል። ሽዑ ንዓይ፣ እታ ሽሙ ኮይና ምስ ተወደአት ሞራል ሂብኒ ማለት እዩ። እምበኣር ከምዚ እተንዮሲ፣ ዋ፣ ሚኒስትሪ ዜና እንድሕር ዘተባብዕ ኮይኑ፣ ህዝቢ እንድሕር ዘተባብዕ ኮይኑ፣ ዘይቅጽል ካብ ዝብል እቲ እታ ሽሙ። ቅድሚኡ ግን ዝረሳዕኩልካ፣ ኣብ 93 ብምኽንያት መዓልቲ ደቂ ኣንስትዮ 8 መጋቢት ክልተ መደባት ተዋሂበናን ነይረን። ሓንቲ ናይ ተስፋይ መሓሪ ፍሒራ ትድገም ደርፊ እያ። እታ ካልኣይቲ ኸዓ ናይ ጆን ካርኖ ሓርበኛ ኣይነብርን እዩ። ዘይርስዓኒ ብኽብሪ ክርሳዕ ስለ ዘይብሉ እቲ ሰብ ይሃሉ ኣይሃሉ፣ ንዓይ ግን ክብሪ ዝሃበኒ ካብቲ መድረኽ ወፂኡ ሓፍ ኣቢልኒ። ኤርትራዊት ዋዕሮ፣ ኣደ ስድራ መምህር ተመክሮ፣ ውቅብቲ ፍጥረት ጽላል ዳዕሮ። ዛንታኣ ዛንታ ጅግንነት፣ ዛንታ ተወፋይነት፣ ብርቂ ተርእዮ ንዓለም ኣብነት። ጅግናያ መካቲት፣ ፈቃርያ ርህርህቲ ወላዲት፣ ለዋህያ ሓላይት ሓብሓቢት። ኤርትራዊት፣ ጅግናይ ዝፍልፍል ማህጸና፣ ውፍይትያ ሓርበኛ፣ ዋሕስያ ናይ ሃገር ዳኛ። ኤርትራዊት፣ ኣብ ኩሉላ መሪሕ፣ ትውድብ ተንቅሕ፣ ሞያ ደሊባ ብዕጽፊ ትሰርሕ። ጋቢ ኮይና ማሚቋ፣ ለምለም ርገጹ ኢላ መሪቓ፣ ንደቃ ትብዓት ኣስኒቓ። ኤርትራዊት፣ ኣብ መንፈሳ ወትሩ፣ ኣብ መንፈሳ ወትሩ ብሩህ ገጽ ይንበብ፣ መዳርግቲ ኣልቦ ኣፍሪቃዊት ኮኾብ። ኤርትራዊት፣ ኣብ ኩሉላ ንሳ፣ ንሳ ትኸውን ሓይሊ ባሕሪ፣ ንሳ ትኸውን ሓይሊ ምድሪ፣ ንሳ ናይ ሰማያትና ኣውሓሲት ኤርትራዊ ክብሪ። እወ፣ ንሳያ ተልምዕ ተፍሪ፣ ዶዘር ሰቒላ ማሽነሪ። ኤርትራዊት፣ ለውሃታ ከም ርህሩህ ሳምራዊ፣ ቅናታ ቅናት ኤርትራዊ። ሽዑ እዩ ንዓይ ሞራል ተሰሚዕኒ። ኣብ ዓሻ ጎልጎል እዩ። ስለዚ እምበኣር ክፍትን እኽእል እየ ኢለ ረሲዐልካ ስለ ዝጸናሕኩ ቅሬታ፣ እዚ እውን ክጥቀስ ስለ ዘለዎ፣ እቶም ኣባላትና እውን፣ ኣባላት መካናይዝድ ብምልኦም ከመስግኖም እየ ዝደሊ። ንዓይ ኣብ ዝብጻሕ ኣብጺሖምኒ እዮም ማለት እየ። ስለዚ ክርሳዕ ስለ ዘይብሉ እየ ናብኡ። እፎይ ኢሉ እዚ ህዝቢ ምስ ኣርኣየ ዕቤት፣ ድንፍዐ ቀጺሉ ተወንጪፉ ቅድሚት። ሰላም ነጊሱ እዛ ሓላል መሬት። ግን ሰላሙ ከማዕድዉ ዝጸንሑ ሓሳዳት ጎረቤት፣ ደቦላ ወዲቖም ኣብ ዘይምርጭኡ፣ ኲናት ኣበጊሶም ክቖጽዑ ዕላምኡ። እንተ ጀግና ግን ነጊርዎም ነይሩ ብኣግኡ፣ ልቦና የዕብዩ ትዕግስቲ ገቲኡ፣ ዓቕሊ ተቐኒቱ ቆራጽነት ምስኡ። ወ፣ ኣየወ፣ ዝናርን ጽንዓትን ዝኸበቦ ውሽጣዊ እምነት ስኒ ምንካስ ሓቦ። ነጊርዎም ነይሩ ብኣግኡ፣ እንተሰምዑ ብሕጊ እንተተገዝኡ። ንሳቶም ግን ንምኽሩ ዕሸም ኢሎም ከዘንግዑ፣ ሃታ ሃታ ኢሎም ክጣልዑ። ጸወታ መሪጾም ጸወታ ቆልዑ፣ ጥረራ ጀሚሮም ዘይናቶም ክበልዑ። ሽዑ፣ እወ ሽዑ፣ ኣስጊድዎም ሽደናይ፣ ኣፍሪምዎም ኣምበላይ፣ ግርም ጌሩ ቀጺዑ። ነጊርዎም፣ መኺርዎም ነገር ተገደፉ፣ እንተ ንሶም የህተፍትፉ፣ ልምዓትና ክዕንቅፉ፣ ክሕስዉ እኳ እንታይ ዝስከፉ። ኣንቱም ሰባት፣ እዞም ሰባት፣ እዞም ሰባት ይሓስቡ ዶ ከየስተውዕሉ፣ ነዚ ህዝቢ እዚ ክብድሉ፣ ኣብ ሕቑፉ ከም ዘይተዓንገሉ፣ ኣታትይዎም መዋእሉ፣ ማእገር ኮይንዎም ምሉእ ሓይሉ፣ ግን ክጥዕሞም ዝግብሉ፣ ክጽግሞም ዝጸናንጉ ከምስሉ፣ ተንኮል ስንቆም ቀናኣት ተዃሉ። እወ፣ ኣንቱም ሰባት ዕብዳን ይጽላለ፣ እዚ ህዝቢ እዚ ደም ተበደለ፣ ክንዲ ዘማመቖ ዝዓንገለ። ዘገርም እዩ። ዘገርም እዩ። እቱም ሰባት ክንዲ ሰናይ ጉርብትና ሓድሕድ ምክብባር፣ ሓደ ካብቲ ሓደ ክፍለ ክፍክር ዝሓድር፣ ኣረሜን ተግባር መቓብር ዝፍሕር፣ ብዘይ ኣበስኡ ንህዝቢ ዘባርር። እዚ እሞ፣ እዚ እሞ ምስ ምንታይ ክቑጸር? ምስ ደቂ ኣዳም ኣይቁጸር። ኣንቱም ሰባት፣ ዘገርም እዩ። እረ፣ ይሓስቡ ዶ ከየስተውዕሉ? ይሓስቡ ዶ ከይመራመሩ? መሬት መን እዮም ከኽወሩ? ኣሎ እኮ እቲ ጅግና ድሉው ከምቲ ወትሩ። ኣንቱም ሰባት ግርምቢጥ እባይ ነገሩ፣ ተምሃራይ ደታርስዒ መምህሩ። እንድዒ፣ ለባም ተሳኢኑ ኣስፊሑ ዝመሚ፣ ፈኸራ ድራሩ ዘይመሃር ካብ ዓሚ፣ መንእሰያት ዘህልቕ ከም ሆሊውድ ፊልሚ። ራእሲ፣ ጥዑም ዕላል ኢኻ ተዕለና ዘለኻ። ብዝያዳ ኸኣ ናብቲ ግጥሚ ከነተኩር። እስከ ኣብዚ ውሽጢ 17 ዓመት ክንደይ ዝኣኽሉ ግጥምታት ኣለዉኒ ትብል? ካልኣይቲ ካብኣ ከለኹ፣ ካልኣይቲ ሕቶይ ከኣ፣ እቲ ትሕዝቶ ግጥምታትካ ኸ ኣብ ምንታይ ዘተኮረ እዩ? ኣነ ን17 ዓመት ዝተንቀሳቐስኩሉ ግጥሚ ብዘይቀልዓለም ብዙሕ እዩ። ንዕዉታት ስፖርታውያንና፣ ንሃገራዊ፣ ንማሕበራዊ፣ ባህላዊ ብዙሕ ስለ ዝኾነ ኣብ በዓላት ብዝምልከቶም ኣካላት ተዓዲምካ ትኸይድ፣ ስጋብ ስራሕካ ዓጺኻ ትኸደሉ ክብሪ ስለ ዝኾነ ናይቲ ህዝቢ፣ ንኡሳን ዞባታት፣ ምምሕዳራት ዝተፈላለየ ስለ ትኸይድ፣ እቲ ትሕዝቶ ብዙሕ እዩ። ብዙሕ እዩ። እዚ ሕጂ እዚ ኢለ ክዛረብ ተኾይነሲ፣ ዕለታዊ ኬባ ቶኬ ዝብለካ ዘለኹ ብዘይቀልዓለም፣ ካብታ 2006 ጀመርኩሉ ኣይርስዖን እየ ሕጂ፣ ኩሉ ኣብ ርእሰይ ኣሎ ብምሉእ። እወ፣ ኩሉ እቲ ኣብኡ ዝገጠምክዎ ይኹን ግነ ዋላ ስጋብ ሕጂ። ካብ 93 ስቕ ኢልካ ንኣሽቱ ንኣሽቱ ሓኾት ምባል እዩ ነይሩ። ካብ 2006 እየ ሕጂ እቲ ተቐልቂለዮ እየ ዝብል እምበር በፂሐዮ ይብልኒ። ተቐልቂለዮ ግን ነቲ ስነ ጥበብ ቁሩብ እቲ ህዝቢ ከዓ ክብሪ ሃቦ ምትብባዕ ገይርለይ ማለት እዩ። ስለዚ እቲ ትሕዝቶ ሃገራዊ፣ ማሕበራዊ፣ ዝተፈላለየ ዝተዓዘብኩ እዋናዊ ንቕድመይ እንተሪኤ ግዜ ይወስድ ነይረ። ን5 ደቂቕ ይጥምቶ፣ ጽሒፈ ኸኣ መጽእ። ሚኒስትሪ ዜና ካብ ክብሪ መጽእ። ጽቡቕ ራእሲ፣ ተዓዘብትና ብትሕዝቶኻ እዘናግዑን እምሃሩን ክህሉ ተስፋ ገብር። እስከ ካብ ኩለን ግጥምታትካ ኣየነይቲ እያ ደስ ትብለካ? ስለምንታይ ከ ክኸውን ይኽእል? ጽቡቕ ሓሳብ እዩ። ኣነ ህዝበይ ትብል እየ። ምኽንያቱ እዚ ህዝቢ እዚ ብቐሊሉ ዝለዓል ህዝቢ ኣይኮነን። ንሞይኡ ዝገልጽ ኣይኮንኩን ጽሒፈዮ ኣነ። ብቓላት ኣይግለጽን እዩ። ጉዕለቱ፣ ርዝነቱ፣ ሓድነቱ፣ ጅግንነቱ፣ ሃገራዊ ምትእኽኻቡ። እዚ ህዝቢ እዚ ልዕሊ ወርቂ፣ ልዕሊ ኣልማዝ ኢኻ ትብሎ። ዓቕሚ ስለ ዘይብለይ ግን ኣነ ተምሃራይ ስለ ዝኾንኩ እምበር ካልእ ነይረ እንተዝኸውን ካልእ ምበልኮን ህዝቢ ኤርትራ። ስለዚ ነዚ ህዝቢ እዚ ትማሊ ኣብ ሓርነታዊ ቃልሲ ዘርኣዮ ስለ ናጽነት ብሃገራዊ ምትእኽኻቡ ኹን ድሕሪ ናጽነት እውን ብዝያዳ መርኣያ ጭውነቱ ኮኒዕዎ እዩ። ኣብ ህንጸት ሃገር፣ ኣብ ምምካት ወራር ወያነ ዘርኣዮ እዚ ህዝቢ እዚ ኣነ ርእሶም ክገልጾ ኣይክእልን እየ። ህዝበይ ዝበልኩኻ ንሱ እንድዩ። ምኽንያቱ እዚ ህዝቢ እዚ ኤርትራዊ ምዃነይ ኢለ ወሲኸሉ። ምኽንያቱ ካብዚ ምፍጣረይ ካብዚ ህዝቢ እዚ ኩርዓት ስለ ዝስምዓኒ ኤርትራዊ ምዃነይ ያታኹም እዩ ምትሕግጋዝ ምትሕልላይ ስድራ ቤት ምጥዋር ክሳብ ሕድገት ክራይ ንዓለም ዘገረመ ይበል ዘብል ቅያ ውሕሉል ስልቲ ናይ ጽፈት መርኣያ ዳግም ኣመስኪርኩም ብሓያል ወፈያ። ሳላ ዝምረሽኩም ኣብ ቅኑዕ ጎደና፣ ሳላ ኢድን ጓንትን ሕብረት ሓደ ቃና፣ ሳብያ ኢልኩም ንቫይረስ ኮሮና። እወ፣ ተራእየ፣ ኣነ እውን ርእየ፣ ከምዚ ህዝቢ ስለ ዘይረክብ ማለት እየ። ስለዚ እሱ ኸኣ እዩ ኤርትራዊ ምዃነይ፣ ካብኡ ምፍጣረይ ሓበን፣ ኩርዓት ይስምዓኒ እዩ ኢለ ገጢመያ ዘለኹ ማለት እዩ። መን እዩ እዚ ህዝቢ ንገሩኒ ምስጢሩ፣ ብዘደንቕ ታሪኽ ዓለም ኣመስኪሩ። መን እዩ እዚ ህዝቢ ተዋሊኡ ይፈልጥ ተጸጊሙ፣ ፈታሕ ሽግር ካብ ቀደሙ፣ ሰራሕ ታሪኽ ወርቃዊ ደሙ። እወ መሰስ ዝበለ ዓወት ተገዚሙ። መን እዩ እዚ ህዝቢ ኣብ ጽላል ናጽነት ዝዕቅል እናተወራረሰ ዝቕጽል? መን ከምኡ? እወ ንሱ እዩ። ንሱ እዩ ጸበባ መርሃዊ፣ ንሱ እዩ እታ ጅግና ኤርትራዊ። ኣነ ኸኣ ካብኦም ብምፍጣረይ፣ ካብ ጀጋኑ ምፍጣረይ፣ ኤርትራዊ ምዃነይ ሓበን ኩርዓት ፉሕፉሕ በል ውነይ። ከመይ ታሪኽኩም ብውርቑ፣ ጸዳልኩም ብድምቑ፣ ልዳትኩም ብማሙቑ፣ ኣቤት ክትናፈቑ። ገማግም ባሕርኹም መስሕብ ቱሪዝም፣ ውቁብ ደረት ትርኢት በጻሒ ዝዕድም። ግን፣ ግን እንታይ እቲ ምስጢር? እናሓደርኩም ተስወንውኑ፣ እናሓደርኩም ትኹዕንኑ። ማዕከን ስነ ጥበብ ሰፈር ጀጋኑ። ኤርትራውያን ብዝሕኹም ኣዝዩ ዝወሓደ፣ ሓድነትኩም ድማ ዓለም ዘስተመመ፣ ምስልኹም ሓቅነት ዘግሃደ፣ ዘርዚሮሞ ዘይበጽሑ ናትኩም ግደ። ትንፋስኩም፣ ትንፋስኩም ናብ ሓይሊ ፈረስ ዲታ ተቐይሩ፣ ከመይ ድዩ ጽንዓትኩም ንዝኸበደ መስገደል ትሰግሩ፣ ጥሙራት ከም ማዕዶ ብሓደ ትሰምሩ፣ ሳበያ ኢልኩም ዕምሪ መግዛእቲ ተሕጽሩ፣ ስንቅኹም ትዕግስቲ ተግባር ምስክሩ። ኤርትራውያን ሳላ ዝመረሽኩም ኣብ ቅኑዕ ጎደና፣ ሳላ ኢድን ጓንትን ሕብረት ሓደ ቃና፣ ሳበያ ኢልኩም ንቫይረስ ኮሮና። እወ፣ መኣድኹም ሓድነት ድባቡ፣ ደንበኹም ጸባ ዝሕላቡ፣ ደኺመ ኣይትብሉ ኣይትርብርቡ፣ ብጅግንነትኩም ዓለም ተዛርቡ። መን ከማኹም ንዓለም ዘገረመ ይበል ዘብል ቅያ፣ ውሕሉል ስልቲ ናይ ጽፈት መርኣያ፣ ዳግም ኣመስኪርኩም፣ ዳግም ተመስኪሩ ብሓያል ወፈያ። እወ፣ ያታኹም ኮይ ምድጋፍ ምትሕልላይ፣ ስድራ ቤት ምጥዋር ክሳብ ሕድገት ክራይ። ኤርትራውያን መን ከማኹም? እዚ ሎሚ ኮነ ዝጸንሐ ትማሊ ኣብ መኣዲ ስኒት እዩ፣ ኣብ መኣዲ ዓቕሊ። ኤርትራውያን። ጽቡቕ። ኣብ 2014 መትኒ ሰውራ ትብል ግጥሚ ነይራትካ፣ ኣብ ሓደ ኣጋጣሚ ገጢምካያ ነይርካ። ብልክዕ። እወ፣ እስከ ኣበይን ብኸመይን ንመን ኢኻ ከ ገጢምካያ? በቲ ጅግናን ፍቱውን ኣቦ ስድራ ዝኾነ፣ ኣነ እኳ ክገልጾ ብዘይቀልዓለም፣ ልክዕ ኣብ ህዝባዊ ሓይልታት ሓይሊ ናይ መን እያ ይበሃል፣ ኣብቲ ገዛና እሞ ሓይሊ ውጩ ንብል። ኩሎም ጀጋኑና ይዝክሮም። በዚ ኣጋጣሚ እዛ ሃገር ሃገር ጅግንነት እያ፣ ሃገር ተወፋይነት፣ ሃገር ምውርራስ። እዚ ንሰትዮ ዘለና ጽሩይ ማይ ሳልኦም እዩ። እዚ ነስተንፍሶ ዘለና ኣየር እውን ሳልኦም እዩ። ጀጋኑና ልብና ይሰፈሮም፣ ወትሩ ኣለዉ ምሳና። ስለዚ ኣብ 2014 ዕድመ ምስ ተገብረለይ፣ ናይ ብሓቂ በዚ ኣጋጣሚ ንክቡር ብሪጋደር ጀነራል ተኽለ ክፍላይ ስለቲ ምትብብዑ፣ ሞራላዊ ደገፉ፣ ምቕሉልነቱ ኣዝየ ኣዝየ ዘመስግኖ። ንኸንብብ እውን ዕድል ምሃቡ ኣብቲ መድረኽ ኣዝየ ዘመስግኖ። ምኽንያቱ ኣነ ንኡስ ዓቕሚ እየ። ናብኡ እውን ክድይብ ኣዝዩ ሰኪፍኒ እዩ። ወዓሊኡ፣ ምስኡ ዝወዓለ መጋድልቱ፣ ብጾቱ ክገልጽዎ ከለዉ ባህ ይብለካ ንዓኻ። ንስኻ ግን ሓደ ከም ኤርትራዊ ዘሐብን እንድዩ ኮይኑኒ። ምኽንያቱ ንዓይ እውን ዘይተጸበኽዎ ሞራል እየ ረኺበ ማለት በቲ ንኡስ ዓቕሚ ጽቡቕ ታሽም እዩ። ኣብኡ ክመጸካ ተኾይነ ሕጂ ናይ ብሓቂ ኢኻ ጽቡቕ ስታይ ኣምጺኻለይ። ስጋብ ሕጂ እውን ኣብ ልበይ ኣሎ። ኣይርሳዕን እዩ። ክልተ ግዜ እያ ተሰኒዳ ኣብታ ታሽሙ። ብርጋዴር ጀነራል ተኽለ ክፍላይ ኣሎ ባዕሉ ኣምጺኡ ከም ትምላእ እዩ ገይርዋ። ምኽንያቱ መትኒ ሰውራ እያ ትብል ነይራ። ኣቦይ ነይሩ ኣቦ ስድራ ኣብ መስዋእቲ እዩ ነይሩ። ኣብ ማይ ቤቱ፣ ኣብ ቤቱ ጸጸራት መስዋእቲ ምስ ኣጋጠመ ንህዝቢ ኤርትራ ኩሉ ኣሰንቢድዎ እዩ። ከም ኩሎም ጀጋኑ ፍቱው እዩ፣ ተባዕ እዩ፣ ቅርጡው እዩ ቃላቱ፣ ንዓወት እዩ ኸኣ ዝንበ። ኣነ ኸኣ በታ ንኡስ ዓቕመይ ገይረ ክብሪ ኸኣ ተዋሂበ። የቐንየለይ ከኣ እብሎ ንህዝቢ ኤርትራ። መትኒ ሰውራ እየ ኢለ። ኣቦይ ነይሩ ኣቦ ስድራ። ሓላል እዩ ነይሩ ኣቦ ስድራ። ኩሉ ነይሩ ሓላይ ሓብሓቢ። ዋጋ ዝኸፈለን ስለዛ ሃገርን ስለዛ ባንዴራ። ምዑት ሓሞት ከም ነብሪ ዝዘልል፣ ኣባ ጓይላ ብጭርቃን ዘዕልል። ቅርጡው ቃላቱ ንዓወት ዝንበ፣ ህያው ምስክር እዩ ናደው ሓመድ ድበ። መን እዩ ረዚን ታሪኹ ዘይወዓለ፣ ዓቢ ንእሽተይ ብምንታይ ክፍለ፣ ዋላ እቲ ዕድመ ዝደፍአ ሽማግለ ኢለ ነይረ። ብዙሕ እዩ፣ ግን እቲ ግዜ ንምቁጣብ እምበር፣ እዚ ክርሳዕ ስለ ዘይብሉ፣ እዛ ሃገር ግን ጀጋኑ እያ ትፈሪ፣ ፍረ ውጭ ውጭታት ይዛሪ ኢለ ነይረ። ግን ንሕጊ ተፈጥሮ መን ይቐይሮ? ንሕጊ ተፈጥሮ መን ይስገሮ እምበር፣ ንሱ ደኣ ኣቦ ስድራ እንድዩ ነይሩ እባ ንብሮ። ራእሲ፣ ኣብ ታሪኽ ካልእ ኣብ ዝተፈላለየ ኣጋጣሚ ምስ ረኣኻዮ፣ ምስ ተዓዘብካዮ ወይ ምስ ሰማዕካዮ ግጥሚ ከም ዝመጸልካ ከተዕለና ጸኒሕካ ኢኻ። ኣብ ባህሊ እውን ትግደስ ኢኻ መስለኒ። ከምኡ ከኣኒ ናይ ቦታታት ናይ ምግላጽ ገለ እውን ተዓዚበልካ ኣለኹ። ሻውል ድያ ዋላ ኣባ ሻውል ገለ ትብል ግጥሚ ኣላትካ። እስከ ናብኣ ከኣ ኣትወና። እዚኣ ንብዙሓት ሰባት ደስ ከተብል ትኽእል እያ ትኾን መስለኒ። ኣብ 2019 እዩ ምምሕዳር ዞባ ማእከል ቱሪዝም ዘዳለዎ ሓደ መደብ ነይሩ፣ ነባሻውል ዝምልከት። ውክልና ነባሻውል ክኸውን ይኽእል እዩ፣ ገለ ነገር ኣምጹ ምስ ተባህለ፣ ዓበይቲ ስነ ጥበባውያን ነይሮም። በዚ ኣጋጣሚ ንኣለምሰገድ ወዲ ሽፈራው፣ ፍጹም ወዲ ዓዴ፣ እያሱ ናይ ብሓቂ መስዋእቲ ዘጋጠሞ ሓውና፣ ኩሎም ዓበይቲ እዮም ነይሮም። ኣነ እውን ምስኦም ክዳረግ ኣይግባእን ነይሩ። ብዓቢኡ እውን ኣባሻውል ዕባይ ኣይኮንኩን፣ ኣነ ኣብኡ ኣይዓበኹን። ግን እስከ ገለ ክፍትን ኢለ ከም ነባሪ ናይቲ ቦታ ክብርታት ከኣ ስለ ዝሪኦ ዘይፍትን ኢለ ሻውል ትብል፣ ሻውል ማሕበራዊ ምዃና፣ ተሓጋጋዚት ምዃና ብታሪኽ እውን ፈልጦ ስለ ዝኾንኩ፣ ካብኣ ጅግና ይፈሪ፣ ካብኣ ስፖርታዊ ፈሪ፣ ካብኣ ስነ ጥበባዊ ፈሪ፣ ልክዕ ከም ሓድነት ኤርትራ ስለ ዝሪኣ፣ ኣብኣ ዘይማሞቐ፣ ኣብኣ ዘይረገጸ ከኣ ስለ ዘየለ፣ ሻውል ኢለ። ሻውል! ኣደ ኩሉያ ኣደ ስድራ፣ ዓንጋሊት ድኻታት ማሕበራዊ ናብራ፣ ሰፈር ጀጋኑ፣ መበቆል ኣስመራ። ከመይ ብዘይ ኣፈላላይ ዓበይቲ ንኣሽቱ፣ ተቋዳሲ ባህሪ ስኒት ሕላገቱ። ሻውል! ዓዲ ሊቃውንቲ እኮያ ታሪኽ ተወረቐ፣ መዳርግቲ ኣልቦ ውሽጣዊ ጽባቐ፣ መን ኣብ ከርሳ ዘይሓንቀቐ፣ መን ኣብ ሕቑፋ ዘይማሞቐ። እወ፣ መን ዘይዘየመላ፣ መን ዘይጸሓፈላ፣ መን ዘይገጠመላ፣ ፍቕራ ዓዚዙ ረዚን ማሕላ። ሻውል! ካብኣይ ዝዕንገል ኣታ ኩሉ ፈታዊ፣ ካብኣይ ዝፍልፍል ስነ ጥበባዊ፣ ካብኣይ ዝዛሪ ስፖርታዊ። ከመይ ደኣ? መለለዪ ሓድነት ኤርትራዊ ክብሪ፣ ማህፀንኪ ሻውል ጀጋኑ እዩ ዘፍሪ። ሻውል፣ ስምኪ ክንለዓል ንመን ትዝ ዘይብሎ፣ መጓዓዝያኺ ኣምበላይ ፈረስ እንከሎ፣ ሳእኒ እግርኺ ሃራምበ እንከሎ፣ መዳቕሶኺ ዓራት ኣንገረብ እንከሎ፣ ምንጻፍኪ ተንኮበት እንከሎ፣ ረዚን ታሪኽ ፍቕሪ ዝዓሰሎ። ሻውል፣ ሕብስትኺ ብሳናቲም እንከሎ፣ ምቁር ዕላል ብቁልቲ ምስ ጥሕሎ፣ ቃላት ኣይገልጾን እዩ ናትኪ ብልጫ፣ ኣፍካ ዘይኽድን ምቁር ዕላል ዋንጫ። እወ፣ ሻውል፣ ኣብ ከርስኺ ኣሎ ረዚን ታሪኽ፣ ማሕበራዊ ህይወት በርበረ ምስ ድልኽ፣ ኣብ ከርስኺ ኣሎ ረዚን ዛንታ፣ ብሳናቲም ከሎ እንጀራ ጣይታ። ስለዚ ሻውል፣ ባይታ ስራሕ፣ ባይታ ጻዕሪ፣ ባይታ ሰላም ኢኺ፣ ባይታ ፍቕሪ፣ ሓወልቲ ኢኺ ሻውል፣ ኤርትራዊ ክብሪ፣ ሻውል። ልክዕ ኣብዚ ዝበልካዮ መደብ ኣነ ንሻውል ክገልጽ ታሽሙ እዩ ስክፍታ ኣለኒ። ምኽንያቱ ዓበይቲ ኣለዉ ንዓ ዝፈልጡ፣ ኩሉ ነገር ዝዓበዩላ፣ ዝሓንቀቑላ፣ እሶም ክገልጽዎ። በዚ ኣጋጣሚ ከማን ርእይቶኦም እንተዝብኒ ገለ ተጋግየ ከይከውን መተባብዒ ኮነኒ። ምናልባት፣ እወ፣ ክቡራት ህዝበይ፣ ኣሕዋተይ ኩልኹም፣ ዘይኣፈላላይ ሻውል ምጥቃሰይ ሓድነት ህዝቢ ኤርትራ ጠቒሰ ኣለኹ ማለት እንድዩ። ስለዚ ከምዚ መስልቲ መደብ ማለት እየ።